سلام تخطيتي سي ام اكسترا شو لتوزيع سبورت حزنا لكم قريبنا لنا سناي مكتتال. بيرجع علم كابز كيرو ناول رودرات ببدها النتواب كلمة كاب سرع باريس روبيك سنبت 10 ميازيا مبل 120 كلتين جيزيون مكياد تقلدمتي اما بقس بوتا تركيبهم عبز بداهي ناي كوبلستون رودرات نفلما جيزيوان بستاف زركب بيدام قرماي قصريهم 204 مالا لبيسو نغانتو مريحو فالماي ناي مونيمنت عوت غانتو نمزغاب نابزو دراتي لو بيدام قرماي كلمة جمار صوتا بغازيقنياتات انتاينا كنت بكا بخمس تباله ብዙሓት ዘይውድእዎ ፀወታ እዩ ኣነ ብዙሕ ትፅቢት የብለይን ኣብ ፀወታ ግን ኣጋጣሚታት እንተተፈጢሮም ክጥቀመሉ ክፍትነሉ እዩ ናብ ዝውድር ኣትዩ ዘሎ ኣብ ዝውድር ምስታፍ ተቐሪቦም ካብ ዘለዉ 175 ተቐዳደምቲ እቶም 53 ንቢንያም ግርማ ሓዊስካ ንፈለማ ግዚኦም ኣብ ዝውድር ዝሳተፉ ዝነበሩ እዮም ናይ መወዳእታ ሰለስተ ውዳት ፓሪስ ሩቤክ ብቕፅበታ ውድር ዓባይ ጉጅለ ተዛዚሞም ኣይፍለጡን እዮም ኣብ 2022 ሆላንዳዊ ዲላን ቫን ባርለ ን19.5 ኪሎሜትር ኣብ 2023 ቫንደርፑል ን15.1 ኪሎሜትር ዝሓለፈ ዓመት ድማ ቫንደርፑል ን59.6 ኪሎሜትር ኣጥቂዖም እዮም በቅዱስ ሮን ፓሪስ ሩቤክ ተዓዊቶምሉ ኣብዚ ውድድር ካብ ዘለዉ ተቐዳደምቲ ስፓኛዊ ጎንዛሎ ሴራኖን ስሎቬናዊ ታዴይ ፖጋቻን ንሓምሻይ ናይ ምንመን ስታፊኦም ፀወቱ ተቐዳደምቲ እዮም ኣብ ፓሪስ ሩቤክ ኣብ ፋልማይ ስታፊኡ ክዕወዝ ዝካኣለ ናይ መወዳእታ ተቐዳዳማይ እቲ ኣብ 2021 ነዚ ውድድር ተዓዊትሉ ዝነበረ ኢጣልያዊ ሶኒ ኮሎብሬሊዩ ንዛሎም ዓመት መበል 122 ግዚኡ እቲ ካየድ ውድድር ድማ እቲ ዝሓለፈ ክልተ ዓመታት ነዚ ውድድር ክዕወተሉ ዝካኣለ ሆላንዳዊ ማቲው ቫንደርፑል ክዕወተሉ ዝለዓለ ግምት ሒዙ ኣትዩ ንቫንደርፑል ተኸቲሎም ድማ ታዴይ ፖጋቻ ማርስ ፔደርሰን ወንት ቫን ኣርት ፊሊፕ ፖጋና ያስፐር ፊሊፕሰን ስቴፋን ኮንግ ያስፐር ስቲቨን ቲም መሪርን ጆናታን ሚላንን ነዚ ውድድር ክዕወተሉ ብሕፁነት ካብ ዝሰፈሩ ተቐዳደምቲዮም ፀወታ ምስ ፈለማዮ ኣብ ዓባይ ጉጅለ ናይ ምምላእ ፈተነታት ብተቐዳደምቲ ክውሕድ ጀሚሩ ተቐዳደምቲ ኣብ ቀዳሞት 15 ኪሎ ሜትር ዝገበርዎ ዝነበሩ ናይ ምምላእ ፈተነታት ንዓባይ ጉጅለ ፍልልይ ዝፈጥር ኣይነበረን ኣብ 23 ኪሎ ሜትር ንከም ስፓኛ ኦየር ላስካኖ ኖርዌጃዊ ማርኮስ ሆሊጋርድ ዝኣመሰሉ ተቐዳደምቲ ዝሓቆፈት ሸዓተ ዝኣባላታ ጉጅለ ካብ ዓባይ ጉጅለ ተፈልያ ንፈለማ ግዜ ቀዳሚቲ ጉጅለ ናይ ዝውድር ፈጢራ ማልያ ቀስተ ደበና ቻምፒዮን ዓለም ወፂኡ ንመወዳእታ ግዜ ንፓሪስ ሩቤክ ዝተዓወተሉ ማቲው ቫንደርፑል ኣብ 2024 እዩ ኣብ 81 ኪሎ ሜትር ቀዳሚቲ ጉጅለ ዝተፈጠረ ናይ ግዜ ጋግል ምፅባብ ካብ ኢኔስ ሊልትሬክ ኣልፔስን ዩኤስ ተዋፅኡ ተቐዳደምትን ዓባይ ጉጅለ ከልስዋ ጀሚሮም ኣብ 87 ኪሎ ሜትር ኣባል ባሕሬን ቪክቶሪ ስሎቬናዊ ማቴጅ ሞሆሪክን ኣባል ቲም ቢዝማ ቤልጅማዊ ወንት ቫን ኣርትን ኣብቲ መውደቕቲ ዘይፍለዮ እዚ ውድድር ወዲቖም ናይዞም ክልተ ተቐዳደምቲ ምውዳቕ ከም ዓበይቲ ተቐዳደምቲ ከም ምዃኖም ኢና ኣብ ዜና ኣቕሪብና እምበር ብቁፅሪ ብርክት ዝበሉ ተቐዳደምቲ ኣብ ዝውድር ወዲቖም ካብ ዝውድር ይጉለፉ ኣለዉ ኣብ 90 ኪሎ ሜትር ኣብዚ ናይ ርግራገይ እማናት ሓያል ተመክሮ ዘለዎ ቫን ኣርት ካብ ዝወደቑ ተላዒሉ ናብ ዓባይ ጉጅለ ተመሊሱ ኣብ 100 ኪሎ ሜትር ኣቐዲሞም ወዲቖም ፀንሑ ያስፐር ፊሊፕሰን ኮኖር ስዊፍት ኢቫን ጋርሺያ ፊሊፕ ፖጋናን አንቶኒዮ ሞርጋውዶን ንዓባይ ጉጅለ ንክሕውስዋ ኣብ ሓያል ፃዕሪ ዝርከቡ ተቐዳደምቲ እዮም ኣብዚ ውድድር ብቁፅሪ ብርክት ዝበሉ ናይ ምውዳቕ ሓደጋታት ናይ ምብልሻው ብሽክለታታት የጋጥሙ ኣሎ ጋንታታት ኢኔስ ኣልፔስን ሊልትሬክን ድማ በብእብረአን ንቀዳማይ ጉጅለ ንምቅባጥ ይሰርሓ ኣለዋ ኣብ 158 ኪሎ ሜትር ኣቐዲሙ ፎክስ መትካዕትን ተቐዳደምቲ ክፍትን ፀንሐ ፖጋቻ ተሪሽካቶ ገይሩ ንቅድሚቱ ወፂኡ ከም ማርስ ፔደርሰን ቫንደርፑልግን ክሰድዎ ቀጠልያ መብራህቲ ይሃብዎን ተኸቲሎም ወፂኦም ፖጋቻ እዚ ውድድር ዓቐብ ዘይብሉ ብምዃኑ ንተቐዳደምቲ ብከምቲ ዝለመዶ ገባብ ፈሊማ ኣይኮነን ኪንኡ ኣብ እዚ ውድድር ስፔሻሊስት ዝኾኑ ተቐዳደምቲ ኣብ ሕቑፊ ኣለዉ ኣብ 167 ኪሎ ሜትር ብታዴይ ፖጋቻ ትምራሕ ዝነበረት ሓደገኛ ጉጅለ ንቐዳሚቲ ጉጅለ ጎቢጣታ ኣብ 172 ኪሎ ሜትር ታዴይ ፖጋቻ ስቴፋን ቢሲገር ማርስ ፔደርሰን ያስፐር ፊሊፕሰን ማቲው ቫንደርፑል ዝሓቆፈት ጉጅለ ንከም ማይክ ጂኒሰንን ኦየር ላስካኖ ጆሹዋ ታርሊንግ ፍሎሪያን ቨርመርቸን ዝሓቆፈት ካልእቲ ጉጅለ ናይ ሓሙሽተ ካሊታት ምናይ ወንት ቫን ኣርት ስቴፋን ኮንግን የሽግኒ ፊዶሮቭ ዝነበረዋ ሳልሰይቲ ጉጅለ ድማ ናይ 15 ካሊታት ናይ ግዜ ጋጋ ኣንፂፋትለን ኣብ ቀዳሚት ጉጅለ ካብ ዘለዉ ሓሙሽተ ተቐዳደምቲ ኣቐዲሞም ኣብ ሓንቲ ጋንታ ዝተፃወቱ ታዴይ ፖጋቻን ያስፐር ፊሊፕሰንን እዮም እዞም ክልተ ተቐዳደምቲ ኣብ 2019 ከምኡውን ኣብ 2020 ኣብ ዩኤኢ ማራትስ ብሓደ ተፃዊቶም ነይሮም ኣብ 177 ኪሎ ሜትር ንቫን ኣርትን ስቴፋን ኮንግን ዝሓዘት ጉጅለ ንኻልእቲ ጉጅለ ረኪባ ሃደና ናብ ቀዳማይ ጉጅለ ናይ ቫንደርፑልን ታዴይ ፖጋቻን ያጊራ ኣብ ቀዳሚት ጉጅለ ካብ ዘለዉ ሓሙሽተ ተቐዳደምቲ ብሚዛኑ እቲ ዝፈኾሰ ተቐዳዳማይ እቲ 36 ኪሎ ዝክብደቱ ታዴይ ፖጋቻ እዩ
ኣብ ከምዚኦም ዝኣመሰሉ ናይ ደግዳግ ውድድራት ሚዛን ሰውነት እቲ ኣገዳሲ ነገር እዩ። እዚ ውድድር ንኽዕወተሉ ተሓፂቡ ዝርከብ ማቲው ቫንደርፑል ምስ ወዲ ጋንትኡ ፊሊፕሰን 75 ኪሎ ዝምዘን ተቐዳዳማይ እዩ። ካብዛ ቀዳሚት ጉጅለ ብሚዛን ሰውነት እቲ ዝረዘነ ስዊዘርላንዳዊ ስቴፋን ቢሲጌር እዩ። ኣብ 185 ኪሎ ሜትር ብታዴ ፖጋቻን ቫንደርፑልን ትቕለስ ዝነበረት ቀዳሚት ጉጅለ ን10 ተቐዳደምቲ ኣባላት ናይ ቫን ኣርት ጉጅለ ናይ 45 ደቂቕን ንፊሊፕ ጋና ድማ ናይ ደቂቕን 30 ካልኢትን ናይ ግዜ ጋጋ ንፂፋትላ። ቫን ኣርት ካብ ካልኦት ተቐዳደምቲ ሓገዝ ከይተፀበየ ንቐዳሚት ጉጅለ ንምፅምባር ኣብ ሓያል ስራሕ ተፀሚዱ ኣሎ። ኣብ 188 ኪሎ ሜትር እቲ በይኑ ዳ እምበር ምስ ጉጅለ ክዝውር ዘይወሓጠሉ ታዴ ፖጋቻ ካብታ ዝነበራ ጉጅለ በርቃዊ መጥቃዕቲ ካይዱ ንቕድሚት ይወፅዩ። እዚ ተቐዳዳማይ ኣብ ታሪኹ ንፈለማ ግዜ ኣብ እዚ ውድድር ዝሳተፍ ዘሎ እዩ። ኣብዛ ውድድር ምስ ዝዕወት ኣብ ዘለው 5 ናይ ሚኒመንት ውዳት እቲ እንኮ ተርፎ ሚላን ሳንሬሞ ክትከውን እያ። ኣቐዲሞም ኣብ ታሪክ ብሽክለታ 3 ተቐዳደምቲ ጥራዮም ን5 ናይ ሚኒመንት ውዳት ተዓዊቶምሉ። ኣብ ሚላን ሳንሬሞ ንታዴ ፖጋቻ ጎርቦ ኮይኑ ዝውዕለ ኣብ መወዳእቱ እውን ዝሰዓሩን ቫንደርፑል ኣይፀንሐን ናህሪ ወሲኹ ኣብ ተዛሃሪ ዝብሎ ውድድር ኣቐዲሙን ታዴ ፖጋቻ ኢዱ ክሂብ ኣይመረፀን ኣርኪቦ። ኣብ 191 ኪሎ ሜትር ቤልጅማዊ ኣባል ኣልፔስን ናብታ ብቫንደርፑልን ታዴ ፖጋቻን ትቕለስ ዝነበረት ቀዳሚት ጉጅለ ተሓዊሱ። ታዴ ፖጋቻ ድማ ኣንጻር ክልተ ኣባላት ኣልፔስን ቫንደርፑልን ያስፐር ፊሊፕሰንን ንምግጣም ኣብ ቅድሚት ዓቢ ብድሆ ተቐሚጡሎ። ኣብ 193 ኪሎ ሜትር ዛን ፖጋቻ ቫንደርፑል ፊሊፕሰን ዝሓትት ጉጅለ ንስቴፋን ቢሲጌር ናይ 40 ካልኢትን ንቫን ኣርት ማርስ ፔደርሰን ጉጅለ ድማ ናይ 55 ካልኢታት ናይ ግዜ ጋጋ ንፂፋትለን። ስቴፋን ቢሲጌር ኣይፀንሐን ብናይ ቫን ኣርት ጉጅለ ተጎቢጡ። ቤልጅማዊ ቫን ኣርት ካብ ካልኢቱ ጉጅለ ተሪፉ። ካልኢቱ ጉጅለ ንፍሎሪያን ቨርሜርቸ ስቴፋን ቢሲጌር ሆለጋርድን ፔደርሰን ሒዛ ካብ ቀዳሚት ጉጅለ ደቂቕን 17 ካልኢትን ተፈልያ ጉዕዞኣ ትቕፅል ኣላ። ኣብ 212 ኪሎ ሜትር ማቲው ቫንደርፑል ኣብ ቀዳሚት ጉጅለ ናህሩ ኣብ ዝወሰኸሉ ወዲ ጋንቱ ያስፐር ፊሊፕሰን ገዳይ ምትራፍ ክኸውን ከሎ ካብ ፖጋቻ ግን ከመልጥ ኣይከኣለን። ቀልጢፉ ነቲ ክፍጠር ዝተደለየ ፍልልይ ዓፂዎ። ኣብ 220 ኪሎ ሜትር ታዴ ፖጋቻ ንቫንደርፑል ኣጥቂዕዎ። ኣብዚ ርሕቀት ድማ እዩ ንሰሙናት ኣርእስቲ ክኸውን ዝኽእል ፍጻሜ ተኸሲቱ። ፖጋቻ ብዝፈነወ መጥቃዕቲ ኣብ ልዕሊ ቫንደርፑል ፍልልይ ክፈጥር ናህሪ ኣብ ዝወሰኸሉ ኣንቁሉ ስሒቱ ወዲቑ ንምውዳቕ ታዴ ፖጋቻ ዝተዓዘበ ማቲው ቫንደርፑል ድማ ፍልያት ምፍጣር ፖጋቻ ተንሲኡ ብሽክለቱ ክሳዕ ዝዕሪ ገዲፉ ተዓዚሩ። ኣብዛ ሞት ከም ናተይ ትዕዝብቲ ቫንደርፑል ፌር ፕሌይ ክፃወት ነይርዎ። ኣብ 2023 ዙር ፈረንሳ ከም ንዝክሮ ታዴ ፖጋቻን ቪንጋርድን ብሓደ ጥቂዕሙሉ ኣብ ዝነበረሉ እዋን ፖጋቻ ቁልቁል ወዲቑ። ኣብቲ ግዜ ብጫ ማልያ ለቢሱ ዝነበረ ቪንጋርድ መሪሕነቱ ንምስፋሕ ናህሩ ወሲኹ ፍልያቱ ከስፍሕ ምኽኣለ ነይሩ። ንቐንዲ መወዳድርቲ ፖጋቻ ብስሪኡ ክስዕሮ ስለዝዘለየ ድማ ተፀቢዎ። ኣብ ግዜኡ ድማ ካብ ብዙሓት ወገናት ናዕዳ ረኪቡ። ኣብነት ንምውሳኽ ዝኣክል ኣብ 2010 ኣብ መበል 15 መድረኽ ዙር ፈረንሳ ኣብቲ ግዜ ንብጫ ማልያ ለቢሱ ዝነበረ አንድ ሽሌክ ጾታ ንኽዛዘም 19 ኪሎ ሜትር ምስ ተረፎ መጥቃዕቲ ኣብ ዝፈነወሉ ካቴና ተበቲቁ። ንምብታው ካቴና አንድ ሽሌክ ዝተዓዘበ ኣልቤርቶ ኮንታዶር ድማ ነታ ኣጋጣሚ ተጠቒሙ ሽሌክ 40 ካልኢታት ክኸስር ብምኽንያት ኮይኑ ኣብታ መድረክ በቲ ውፅኢት እንኩ ሕጉስ ዝነበረ ኮንታዶር ጣዩ። መላእ ኣፍቃሪ ቅድም ብሽክለታ ኮንታዶር ከም ምቁር ተቐዳዳሚ መጠን ፌር ፕሌይ ብዘይ ምፅዋቱ ኩሉ ኣብ ጎኒ አንድ ሽሌክ ኮይኑ ፀግዒ ዝሰኣነ ኮንታዶር ድማ ብቕልጡፍ ተግባራቱ የቕረይ ተሓቲቱሉ። ኣብ 225 ኪሎ ሜትር ማቲው ቫንደርፑል ንታዴ ፖጋቻ ናይ 20 ካልኢታት ናይ ግዜ ጋጋ ንፂፍሉ። ኣብ ሳልሳይ ጉጅለ ዝነበረ ያስፐር ፊሊፕሰን ብናይ ማርስ ፔደርሰን ጉጅለ ተዋሒጡ። ኣብ 227 ኪሎ ሜትር ኣብ ማንጎ ቫንደርፑልን ፖጋቻን ዝነበረ ናይ ግዜ ጋግ ናብ 13 ካልኢታት ቀኒሱ። ጾታ ንኽዛዘም 26 ኪሎ ሜትር ምስ ተረፎ ቫንደርፑል ታዴ ፖጋቻ ናይ 17 ካልኢታት ንጉጅለ ፔደርሰን ቫን ኣርት ፊሊፕሰን ድማ ናይ ደቂቕን 50 ካልኢታትን ናይ ግዜ ጋጋ ንፂፍሎም። ጾታ ንኽዛዘም 20 ኪሎ ሜትር ምስ ተረፎ ቫንደርፑል ንታዴ ፖጋቻ ናይ 20 ካልኢት ንቫን ኣርትን ቨርመርቸን ናይ ደቂቕን 45 ካልኢትን ናይ ፔደርሰን ጉጅለ ናይ ደቂቕን 50 ካልኢትን ናይ ያስፐር ፊሊፕሰን ናይ ደቂቕን 55 ካልኢትን ናይ ቢንያም ግርማ ሻርቸቲ ጉጅለ ድማ ናይ 3 ደቂቕን 50 ካልኢትን ናይ ግዜ ጋጋ ንፂፍሎም። ጾታ ንኽዛዘም 15 ኪሎ ሜትር ምስ ተረፎ ቫንደርፑል ንፖጋቻ ናይ ደቂቕን 5 ካልኢትን ናይ ግዜ ጋጋ ንፂፍሉ። ቫንደርፑል ምዕዋቱ ዘይተርፍ ይመስል እንተተዓዊቱ ኣብ ታሪኹም ሳልሳይ ተኸታታሊ ግዚኡ ክኸውን እዩ። ጾታ ንኽዛዘም 10 ኪሎ ሜትር ምስ ተረፎ እቲ ኣብ መንጎ ቫንደርፑልን ፖጋቻን ዝነበረ ናይ ግዜ ፍልልይ ናብ ደቂቕን 20 ካልኢትን ይደይቡ። ቫንደርፑል ዘለዎ ፍልይ ዓቂቡ ነዛ ውድድር እንተተዓዊትላ መበል 54 ናይ ፕሮፌሽናል ዓወቱ ክስንድ እዩ። ኮነ ድማ ማቲው ቫንደርፑል ንውድድሩ ብ5 ሰዓትን 31 ደቂቕን 27 ካልኢትን ብምዝዛም ንሳልሳይ ግዚኡ ኣከታቲሉ ዕዉት ፓሪስ ሩቤኽ ብምዃን 800 ናይ ዩሲዓይነት ብወሲዱ
ብሰንኪ ዘጋጠመ ሙሉእቲ ካብ እግሪ ቫንደርፑል ዝተረፈ ቦጋቻ ብደቂቕን 18 ካልኢትን ድሒሩ ካልኣይ ብምእታው 640 ነጥቢ ወሲዱ ዴንማርካዊ ማድስ ፔደርሰን ድማ ንዝነበራ ጉጅለ ሲዕሩ ሳልሳይ ተርታ ብምሓዝ 520 ነጥቢ ወሲዱ ወንቱ ቫን ኣርት ፍሎሪያን ቨርመክ ጆናስ ራት ስቴፋን ቢሲገር ማርኩስ ሆሊጋርድን ፍሬድ ራይት ላውረስ ሬክስ ድማ ካብ 4ይ ክሳብ 10ይ ተርታ ሒዞም ኣብዚ ውድድር ንፈለማ ግዚኡ ዝተሳተፈ ኤርትራዊ ቢንያም ግርማይ ካብ ብዕወት ማቲው ቫንደርፑል ብ4 ደቂቕን 45 ካልኢትን ድሒሩ መበል 15 ተርታ ብምሓዝ 55 ናይ ሻይ ነጥቢ ወሲዱ ብመሰረት ወግዓዊት መርበብ ሓበሬታ ፕሮ ሳይክሊስታትስ ቀጻሊ ውድድር ቢንያም ግርማይ 16 ሚያዝያ ኣብ ቤልጅየም ኣብ ዝካየድ ናይ ሓደ መዓልቲ ውድድር ሮናልድ ቫል ሌምባርጊዮ ክኸውን ኣብ ቱርኪ ንዝሓለፉ 4 መዓልታት ምክያድ ፀንሐ ዙር መርሲን ሰንበት 13 ሚያዝያ ብራብዓይ መድረክ ተዛዚሙ ኣብዛ መዛዘሚት መድረክ ድማ ተቀዳድምቲ 120 ኪሎ ሜትር ዝርሕቀታ ኣብ ሰጣሕ ጎልጎል ትካየድ ናይ ሽኳ ተቀዳድምቲ ተረብሕ መድረክ ከካይድ እዮም ብርወፂሎም ኣብ መወዳእታ ዝተኻየደ ሓያል ቅጽበታዊ ውድድር ፖላንዳዊ ጃኮብ ማሪስኮ ንውድድሩ ብ2 ሰዓትን 28 ደቂቕን 6 ካልኢትን ብምስዛም ቀዳማይ ኮይኑ ተዓዊቱ ወዲ ሃገሩ ቶማስ ባርዚኒስኪ ኣብ ተመሳሳሊ ግዜ ካልኣይ ካቱን ከሎ ሓድሽ ኣባል ባይክ ሚልክያስ ማእከል ድማ ብተመሳሳሊ ሳልሳይ ተርታ ብምሓዝ ንፈለማ ግዜ ብማልያ ሓዳስ ክለብ ባይክኤድ ናይ ፖዲየም ዓወታ መዝጊቡ ዝተረፉ ኤርትራውያን ተቀዳድምቲ ምስዑት ብተመሳሳሊ ግዜ ዳዊት ይማነ መበል 53 ጴጥሮስ መንግስት መበል 65 ናትናኤል ብርሃን መበል 78 ዩኤል ሃብታም መበል 79 ኢቨን ማነ መበል 81 መትከል ኢዮብ ድማ መበል 91 ተርታ ሒዞም ሕንጻጽ ረጊጾም በዚህ መሰረት ደቡብ አፍሪካዊ ስቴፋን ዲቦድ ዕውድ ሻውዓይ ውድድር ዙር መርሲን ብምዃን ተዓዊቱ ዳዊት የማነ 5 ጴጥሮስ መንግስት መበል 8 መትከል ኢዮብ መበል 14 ናትናኤል ብርሃነ መበል 17 ዩኤል ሃብታም መበል 39 ሚልክያስ ማእከል መበል 50 ኢቨን የማነ ድማ መበል 54 ተርታ ሒዞም ውድድሮም ዛዚሞም ብነጥቢ ሰርቢያዊ ማሃጅሎ ስቶሊች ብ14 ነጥቢ ቀዳማይ ኮይኑ ተዓዊቱ ዳዊት የማነ ብ4 ነጥቢ 10 ሚልክያስ ማእከል ድማ ብ3 ነጥቢ መበል 13 ተርታ ተሰሪዑ ኣምኒ ዓቀብ ቼክ ሪፐብሊካዊ ሚሸል ሹራን ብ25 ነጥቢ ኣንበሳ ዓቀብ ዙር መርሲን ኮይኑ ኢቨን የማነ ብ8 ነጥቢ 5 ዳዊት የማነ ብ7 ነጥቢ 6 መትከል ኢዮብ ብ4 ነጥቢ 9 ዩኤል ሃብታም ድማ ብ6 ነጥቢ 10 ተርታ ሒዙ ሃንገራዊ ፎልዲቨር ብሉጽ መንእሰይ ዙር መርሲን ኮይኑ ተዓዊቱ ዩኤል ሃብታም መበል 14 ሚልክያስ ማእከል መበል 21 ኢቨን የማነ ድማ መበል 23 ተርታ ሒዞም በጋንታ ድማ ማሌዥያዊ ትረንጋኑ ፖሊጎን ቲም ቀዳሚት ኮይና ተዓዊታ ኣብ መወዳእታ ዜና ኣትሌቲክስ ኤርትራዊ ኣትሌት ዕቑበ ክብሮም ሰንበት 13 ሚያዝያ ኣብ ዝተኻየደ ውድድር ፍርቂ ማራቶን ፖዝናን ፖላንድ ቀዳማይ ኮይኑ ተዓዊቱ ኣትሌት ዕቑበ ነቲ ውድድር ብ1 ሰዓትን 2 ደቂቕን 23 ንኡስ ካልኢትን ግዜ ብምዛምዩ ተዓዋቲ ናይቲ ፍርቂ ማራቶን ውድድር ክኸውን በቂዑ ነዛ ቻነልና ሓደሽቲ ዝኾንኩም ላይክ ሼር ሳብስክራይብ ብምግባር ተኸፈልቲ መደባትና ክትኮኑ ብክብሪ ንዕድመኩም